ሰላም ጣና በለይ ኩራት አድነስት ቻናሌ ለሙውን ብርሃን ምዕላሽ ዝብል ተረኻ ክፋል 3 ክንቀጽሊና እዚ ክፋል እዚ ብዛዕባ እምነት ፍቕርን ሓቅን ኣብ መንጎ ኣመንቲ ዘሎ ርድኢት ዘተኮረ እዩ። ናብቲ ታሪኽ ክሕልፈኩም ላይክ ሰብስክራይብ እናግበርኩም ተኸታተሉኒ። ዘይተጸብኸዩ ሕቶ ቦታ ኣብ ዘመናዊ ካፌ ቶሞካ እናተባህለ ዝፍለጥ መዓልቱ ሰሉስ ምሸት እዩ። ድባቡ ድማ ሽታ ቡናን ህዱእ ሙዚቃን ነቲ ኣየር መሊኦምዎ ኣለዉ። ገለ መነሰያት ላፕቶፖም ከፊቶም ይሰርሑ፣ ካልኦት ድማ ብሰሓቕን ዕላልን ተጸሚዶም ኣለዉ። እቲ ካፌ ናይቲ ከባቢ ኣዝዩ ተፈታዊ እዩ። አብርሃም ድማ ምስ ኣባ ገብረ ስላሴ ዝገበሮ ዕላል ልቡ ብዝተወሰነ መጠን ረጊሉ እዩ ዘሎ። ነቲ ዝተሰበረ ጽዋ ብፍቕሪ ምጥባቕ ዝብል ሓሳብ ኣብ ኣእምሮኡ ይዘዋወር ኣሎ። ምስ ዮሃንስ ንምዝርራብ ቅኑዕ ግዜ ይጽበ እዩ ዘሎ። እንተኾነ ግን ሎሚ ምሸት ምስ ናይ ቁልዕነት ዓርኩ ሰሎሙን ቆጸራ ኣለዎ እዩ። ሰሎሙን ኣብ ሶፍትዌር ኢንጂነሪንግ ዝሰርሕ ንፉዕን ሕያዋይን መንእሰይ እዩ። ካብ ንእስነቶም ጀሚሮም ብሓንሳብ እዮም ዓብዮም። ይኹን እምበር ሰሎሙን ኣብ ዕድመ ንእስነቱ ምስ ስድርኡ ናብ ፕሮቴስታንት እምነት ቀይሩ ነይሩ። እዚ ግን ንዕርክነቶም ኣየዳኸሞን። አብርሃም ናብ ካፌ ምስ በጽሐ ሰሎሙን ብጭንቀት ዝተመልአ ገጽ ይጽበዮ ነይሩ። ሰላም ሰለ ከመይ ኣለኻ? ገጽካ ግን ጽቡቕ ዘለኻ ይትመስልን። ተጋጢመካ ዲ? አብርሽ ከዛርበካ እንዴ ኣብ ከቢድ ጸገም ወዲያው ኣለኹ። እሺ ንገረኒ እንታይ ዲ ኮንካ? ስለሃና ፍቕረኛ እዩ። ንክልተ ዓመት ብሓንሳብ ነርና ያው ትፈልጥ ኢኻ። ሕጂ ጉዳይ መርዓ ክንሓስብ ጀሚርና ነርና። ሞዚኮ ብስራት እዩ። ጸገም ዳ እንታይ? ስድራሃና ትማል ምስኦም ተረኺበ ነይሩ። ኣብ መጀመርታ ጽቡቕ እዮም ነይሩ። እንተኾነ ግን ኣነ ፕሮቴስታንት ምዃነ ምስ ፈለጡ ኩሉ ነገር ተቐይሩ። ሰሎሙን ቡኑ እናሰተየ ብሓዘን ቀጸለ። ኣቦሃና ቁኑዕን ንጹርን ቃል እዮም ተዛሪቦም። ጓልና ክንህበካ ንኽእል ሓንቲ ቅድመ ኩነት ጥራይ እንተማሊእኻ እዩ ኢሎም። ንሱ ድማ ናብ ናይ ቀደም እምነትካ ቤተ ክርስቲያንካ ማለት ናብ ኦርቶዶክስ እንተዘይተመሊስካ እዚ መርዓ ክፍጸማ ይኽእልኒ ኢሎም ብግልጽ እዮም ነጊሮምኒ። አብርሃም ገጹ ጸልመተ። ከምዚ ዝበለ ነገር ከጋጥሞ ኣይተጸበየን ነይሩ። ሰለ ኣርኪ ክድይሊ እወ ከቢድ ግን ዘይትርዳእኒ ሓደ ነገር ኣሎ። አብርሃም ንስኻ ኸስቲ ንገረኒ። ንሕና ኣብ ሓደ ክርስቶስ ኢና ንኣምን፣ ሓደ መጽሓፍ ቅዱስ ኢና ነንብብ። ኢየሱስ ጎይታ እዩ ኢለ ድማ ይኣምን። ኣብ ቅድስቲ ስላሴ እውን ይኣምን። እሞ እዚ ኩሉ ፍልልይ ደኣ ኸበይ ይመጽእ? ኣነ ግን እቲ ፍልልይ ናይ ኣልባስን መዝሙርን ባህልን ጥራይ ኢለ እየ ዝሓስብ ነይረ። ኣብ ቤተሰብሃና ኣነ ፕሮቴስታንት ስለ ዝኾንኩ ጥራይ ከም ጓና ከም ዝጠፍአ ሰብ ተቖጺረ። ቃላት ሰሎሙን ንልቢ አብርሃም ተንከፍዎ። ትማሊ ምስ ዮሃንስ ዘካትዖ ጉዳይ ቋንቋይ ነይሩ። ሕጂ ግን እቲ ሕቶ ናብ መሰረት እምነት ተቐይሩ ኣሎ። ሓቅስቲ ንገረና አብርሽ፣ ንስኻ እውን ከምኦም ዲኻ ትሓስብ? ፕሮቴስታንት ስለ ዝኾንኩ ጥራይ ካብ ኣካል ክርስቶስ ወፃኢ ማለት ዲ?
ካብ መንግስቲ ኣምላኽ ወፃኢ እየ ማለት ድዩ? ኣብርሃም ጸጥ በለ። እንታይ ከም ዝምልሰሉ ኣይፈለጠን። ኣብ ትምህርቲ ሰንበት ዝተምሃሮ ትምህርቲ ትዝ በሎ። መምህራኑ ብዛዕባ ፕሮቴስታንት ተሃድሶ ዝበልዎ ዘኪሩ እቲ ፍልሊ ናይ ስርዓት ጥራይ ከም ዘይኮነ ይፈልጥ እዩ። ግን ኣብ ቅድሚኡ ዘሎ ሰብ ካብ ንእስነቶም ጀሚሩ ዘይተፈልዮ ፈታዊ እዩ። ልዋህን ሕያዋይን ፈታዊኡ። ኣብርሃም ብቕንዕና ሱልዓርከይ ብሓቂ እንታይ ከም ዝብለካ ይፍልጥን መልሱ ኣይፈልጦን እየ። እቲ ዘለዓልካዮ ሕቶ እውን ኣዝዩ መሰረታዊ ሕቶ እዩ። ኣብታ ቅጽበት ኣብርሃም ብዛዕባ እምነቱ ክንደይ ውሑድ ከም ዝፈልጥ ተረድአ። ኩሉ ግዜ ሕቶታት ምሕታት ይፈቱ እዩ፣ ሎጂክ ይፈቲ። ሕዚ ግን ንጥልቕ ዝበለ ሕቶ ንፈታዊኡ ብቑዕ መልሲ ክህብ ኣይከኣልን። እምነቱ ንኻልእ ሰብ ብግቡእ ክገልጽ ከም ዘይኽእል ምስ ተረድአ ኣዝዩ ሓፈረ። ሰሎሞን ድማ ብሕርቃን ርኢኻ ንስኻ እውን መልሲ ይብልካ። ኩልኩም ንሕና ቁኑዓት ኢና ኢኹም ትብሉ፣ ካልኦት ጌጋ እዮም ኢልኩም ትውስኑ። ግን ስለምንታይ ከምኡ ኮይኑ ዝገልጸለይ ሰብ ዋላ ሓደ የለን። እዚ ኢሉ ዋጋ ብናኸፊሉ በቃ ድሓንኩና ብርሽ ጽባሕ ንረኽብ ኢሉ ተስኡ ኸደ። ኣብርሃም በይኑ ኣብቲ ካፌ ተቐሚጡ ተረፈ። እተን ናይ መወዳእታ ቃላት ናይ ሰሎሞን ስለምንታይ ከምኡ ከም ዝኾነ ዝገልጸለይ ሰብ ዋላ ሓደ የለን ዝብላ ናብ ኣእምሮኡ ደጋጊመን ይመጽእ ኣለዋ። እቲ ዘይተጸበየ ሕቶ ፈታዊኡ ብዛዕባ እምነቱ ዘለዎ ፍልጠት ክሳዕ ክንደይ ግምታዊ ምዃኑ ኣርኣዮ። ምእላሽ ብርሃን ድማ ካብ ባህልን ቋንቋን ሓሊፉ ናብ መሰረት እምነት ብዕምቆት ክኣቱ ከም ዘለዎ ተረድአ። ክፋል 4 ይቕጽል። እሺ ክቡራት ኣድመጽተይ ክሳብ ኣብዚ ምሳይ ስለ ዝተኸታተልኩም ኣዝየ እየ ዘመስግነኩም። እዚ ታሪኽ እንታይ ሓሳብ ኣሕዲሩልኩም? ኣብ ኮሜንት ርእይቶኹም ሓሳባትኩምን ሃናጽ ዝኾነ ምኽርታትኩምን ጸሓፉለይ። እንተፈቲኹምዎ ድማ ላይክ ግበሩ፣ ሼር ብምባል ናብ ፈተውትኩም ኣካፍሉ። ከምኡውን ኣብ ዝቕጽሉ ክፋላት ከይትጠፉ ሰብስክራይብ ብምግባር ቤተሰብ ይኹኑ። ኣብ ዝቕጽል ክፋል ክሳብ ንራኸብ ሰላም ቅነ